ሩስያን ዩክሬንን ምኽንያት በዓል ፋሲካ ናይ 32 ሰዓት ምቁራጽ ተኹሲ ኣዊጀን። ፕረሲደንት ሩስያ ቭላድሚር ፑቲን ብምኽንያት በዓል ፋሲካ ኦርቶዶክስ ናይ 32 ሰዓታት ምቁራጽ ተኹሲ ትማሊ ሓሙስ ኣዊጆም። ፕረሲደንት ዩክሬን ቮሎዲሚር ዜለንስኪ ብወገኑ ዩክሬን ነቲ ውሳነ ከም እተኽብሮ ገሊጹ። ክረምሊን ትማሊ ሓሙስ ኣብ ዘውጽኦ መግለጺ፣ እቲ ምቁራጽ ተኹሲ ካብ ቀዳም ሰዓት 4 ድሕሪ ቀትሪ ሞስኮ ታይም ጀሚሩ ክሳብ ሰንበት ፍርቂ ለይቲ ክቕጽል ምዃኑ ገሊጹ። እዚ ድማ ነቲ ኣብ ክልቲኤን ሃገራት ዝኽበር በዓል ፋሲካ ዘጠቓለለ እዩ። ክረምሊን ኣብ መግለጺኡ፣ ዩክሬን እውን ኣብነት ሩስያ ክትክተል ተስፋ ንገብር ኢሉ። ብተወሳኺ ሚኒስትሪ ምክልኻል ኣንድሬ ቤሎሶቭ ንሓለቓ ስታፍ ሰራዊት ቫለሪ ገራሲሞቭ ኣብቲ እዋን ወተሃደራዊ ስርሒት ደው ከብል መብርሂ ሂብዎ ኣሎ። ይኹን እምበር ሩስያውያን ሓይልታት ንዝኾነ ይኹን ምጥሓስ ውዕል መልሲ ንምሃብ ድልዋት ከም ዝኾኑ ሓቢሩ። ዘለንስኪ ብወገኑ ዩክሬን ድሮ ተመሳሳሊ ናይ ምቁራጽ ተኹሲ ሓሳብ ኣቕሪባ ከም ዝነበረት ብምጥቃስ ከምኡ ክንገብር ኢና ኢሉ። ዩክሬን ብተመሳሳሊ ናይቲ ምቁራጽ ተኹሲ ከም ዝተቐበልዎ ድሕሪ ምግላጽ፣ ሎሚ ዓመት ኣብ ናይ ፋሲካ በዓል ናይ ተኹሲ ምቁራጽ ሓሳብ ኣቕሪብና ኔርና ኢና፣ እቲ ዝመጸ ጠለብ ድማ ተቐቢልና ከነተግብሮ ኢና ክብል ኣብ ቴሌግራም ጽሒፎም። ህዝቢ ብዘይ ዝኾነ ስግኣት ብሰላም በዓል ከሕልፍ ኣለዎ። ድሕሪ እዚ በዓል እውን ሩስያ ነቲ ተጻብኦ ደው ከተብሎ ኣተሓሳሲቦም። ይኹን እምበር እዚ ምልክታ ድሕሪ ምውጽኡ ድሕሪ ሒደት ሰዓታት ኣመሓዳሪ ክልል ዳኒፕሮቭስክ ብሰንኪ መጥቃዕቲ መድፍዕን ኣየርን ሩስያ ክልተ ሰባት ከም ተቐትሉ ገሊጹ። ኣሌክሳንደር ጋዛ ዓርቢ ኣብ ቴሌግራም ኣብ ዘስፈሮ መልእኽቲ፣ ጸላኢ ብድሮንን መድፍዕን ንሰለስተ ወረዳታት እቲ ዞባ ዳርጋ ን30 ግዜ ደብዲብዎ ምባሉ ነቲ ናይ ተኹሲ ምቁራጽ ስምምዕ ኣብ ጥርጥር ኣእትይዎ ይርከብ።